تختاتلتي كما يتخونو لما عنتون كنقاقحكم يخئليو إلى زحسبكو مدب حيزلكم مسئلهم مساخم تصنح صحاي حابيلكم مساي نخصنحو أقدمه بخبري عدم امباركس كبرات ناي channelي تختاتلتي نايلوم معنتي كنقاقحكم يخئلي لي زمرصكو ارستي ام معلتاو هيوتنا كنمرصوم زغبانا نغرات زبلي عوت معلتي نعوت عمت مسرتي سلازي بب معلتو كنمرصن كنوسنالنا هيوت ام ممراصن ام وسانن استمسرتت سلازخونت مالتي سلازي ازون قصيلنا نريኦም شوعته بب معلتو مرجان وسانن كنقبرلهم زغبانا نغرات نخن حقوس مچوت نخن سمعنا نخن عوت زغبرنا نغرات يوم ناي مجمريا مرجا كنقبر زغبانا بب معلتو انتاي دغاو نغرنا مالتي دغاو نغرنا كبال كله ككم وعلونا ككم نخدو بوتا مرجع خنقبرالنا صقرنا انتاي مثال كم زلو انتاي عينت كدان كم زلنا انتاي عينت بورصه محاز كم زلنا مخنياتو دغاو نغرنا نخمچونا سلازغبر مالتي مچوت نخصم معنا وي كلای دغاو نغرنا بزعبانا ززاربو نغر الله بزعبانا هنا كونفيدنس بزعبانا هنا ديسيبلين ززاربو نغر سلازلو اكادادنانا بعلو قانقوا سلازخونه كنمرص علينا مالتي كالاي كلای انتايو قالاتنا بب معلت زون كنمرص علينا قالاتنا بزعبانا ززاربو نغر الله مالت مسعب بيت سبات نጥቀمم قالات አለው مسعرختنا مسمحازوتنا مسمستانا خا نتقوم قال الله ስለዚህ ቃላት ክንመርጽ አለና እንታይ አይነት ቃል ንመን ክትጥቀም ዝብል ቃል ክንመርጽ አለና ካልኡን ምዚ አተሓይዘህ ገልጸልኩም ዘለ ነገር እንታይ ሓደ ሻዕ አሉታዊ ቃል ናተጠቀምና ንሰብ ዘሕርቅ ዘሰንብድ ቃል ናተጠቀምና ካብ ሰብ ክብሪ እንደሊና ሓደ ጊዜ እዚ ኸኸውን ዘይክእል ነገር ቃላትና አወንታዊ እንድሕር ኮይኖም ካብ ሰብ ኮላይ አወንታው ምላሽ ንረክብ ንሰብ እንድሕራኽቢና ብሰብ ንኽበር ስለዚህ ቃላትና ክንመርጽ አለና ክነመስግኖ ዝግባአና ሰብ ኣብ ትክክለኛ ሰዓት ክነመስግኖ አለና ማለት እዩ ሳልሳይ ከአንታዩ ባህሪያትና በብ መዓልቱ ንመርጾም ባህሪያት ወሰንቲኦም ምክንያቱ ባዓልና ነፍስና ምእራም አለና ሰብ ካብ ዝዛረበና ክንጽበ ይብልና በብ መዓልቱ እንታይ ትማል እንታይ ነይረ ሎማዓንት እንታይ ኣለኹ እንታይ ክኸውን ይደሊ ናበልና ባዓልና ባህሪና ናይ ምእራም ክእለት ክነማዕብል ኣለና ማለት እዩ ራብዓይ ከአንታዩ ሰባት ኣብ መዓልታዊ ህይወትና ንመርጾም ሰባት እንታይ ይመስሉ ናዕና እንታይ ጥቕሚ የበርኩትና ጥቕሚ ክበሃል ከሎ ከምዚ ብገንዘብ ብኣቕሓ ወይ ኮም ይኮነን ጥቕሚ ማለት ምስ ሕጉስ ሰብ ተውዒልካ ሕጉስ ትኸውን ሰብ ምዝዋዓሉ ይመስል ይባል ስለዚህ ሓደ ሰባት ጽቡቕ ናይ ህይወት መንገዲ ዘለዎም ሰባት ኣለው ዘበረታትዑ ዘነቃቅሑ ጽቡቕ ንሰብ ጽቡቕ ንኽረክብ ዝምነዩ ሰባት ኣለው ስለዚህ ኣብ ህይወትና በብ መዓልቱ እንታይ ዓይነት ሰባት ኢና ንመርጽ ኣምናህና ጥዕና ኣብ ውሽጣዊ ማንነትና እንታይ ዝፈጥሩልና ሰባት ኢና ንመርጽ ስለዚህ ንመርጾም ሰባቱን ንናይ ጽባሕ ህይወትና መሰረት ኣለዎም ማለት እዩ እንታይ ዓይነት ሰባት ንመርጽ በብ መዓልቱ እዝውን ብትኹረትን ብምስተውዓልን ክንገብሮ ዘለና ነገር እዩ ማለት እዩ ክቡራት ናይ ቻናለይ ተኸታተልቲ ካልእ ኸ አንታዩ ኣብ መዓልታዊ ህይወትና ክንመርጾ ዝግባአና ነገር ሓበሬታ ወይ ኮላ ኢንፎርሜሽን ዝጠቕመና ኢንፎርሜሽን ክንመርጽ ኣለና ብፍላይ ኣብዚ ሕጂ ግዜ ፍልጠት ናብ ገዛና ኳሕኩሓ ዝኣተወትሉ ግዜ እዩ ዘሎ بموبايلاتنا زدلنا يو فلتات كنركب نخلينا كابانا زد ነገር እንታዩ ምርጫን ውሳነን ይኻባና ዘሊ እንድሕር መሪጽና እንድሕር ወሲና እትንደልዮ ኢንፎርሜሽን ክንረክብ ንኸኢና ስለዚህ በብ መዓልቱ እንታይ ዓይነት ኢንፎርሜሽን የድልየና ዓይ ካበይ ክረክብ ይኽእል ኢልና በብ መዓልቱ كنستوعلن كنمرصن علنا مالتيو كالو خلاي شاد شاي بوتاتات
ቦታታት ምምራጽ ንምንታይ ይጠቕመና ምስ ቁጠባና ዝኸይድ ቦታ ክንመርጽ ኣለና ምስ ቁጠባና ክበሃል ከሎ እንታይ እዩ ሓደ ግዜ ሾፒንግ ክንገብር ከለና ኣቑሑት ክንገዝእ ከለና እንመርጾም ቦታታት ኣለው ስለዚህ ኣብ መዓልታዊ ህይወትና እውን እንመርጾም ቦታታት ንሓጎስና ንህይወትና ምዕራይ ወሳንነት ኣለዎም ማለት እዩ ሻብዓይ ክንመርጾ ዝግባአና ነገር እንታይ እዩ ጊዜና ኣበይ ኣሕሊፍናዮ ጊዜና ዘይትካእ ሃብትና እዩ ሓንሳ እንድሕር ኣምሊጥና ክትካእ ዘይክእል ነገር እዩ ማለት እዩ ስለዚ ኣብ ጊዜና እውን ሸለል ክንብል የብልናን ብምስትውዓል ክንመርጽ ኣለና ጊዜ ንመን ዝህቦ ዘለኹ ጊዜ ብምንታይ ለዊጠዮ ክንብል ኣለና ንመን ሂበዮ ንመን ለዊጠዮ ጊዜና ሓንሳ እንድሕር ባኺኑ ካልኣይ ጊዜ ዘይንረኽቦ ነገር ስለዝኾነ እዞም ሸውዓተ ነገራት በብመዓልቱ ብምስትውዓል ክንመርጾም ኣለና ብምስትውዓል እንድሕር መሪጽናዮም ከዓ ሕጉሳት ይገብረና ሓጎስ ዝዓበየ ዓወት ሓጎስ እዩ ወይኮላይ ሓንቲ መዓልቲ ብዓወት እንድሕር ሕሊፍናያ ብሓጎስ እንድሕር ሕሊፍናያ ንቐጻላይ መዓልቲ ዕውታት ንኸውን ሕጉሳት ንኸውን ሓጎስ ይወልድ ዓወት ይስሕብ ስለዝበሃል በብመዓልቱ እዞም ነገራት እዚኣቶም ብምስትውዓል ክንመርጾም ኣለና ክቡራት ናይ ቻናለይ ተኸታተልቲ እዚ ካብ ዘቕረብክዎ መደብ ዝኾነ ዝጠቅም ነገር ከም ዝረኸብኩም በዓል ሙሉእ ተስፋዬ ዘለኩም ርእይቶ ኣብ ኮሜንት ጸሓፉለይ ሓደሽ ዝኾንኩም ናይ ቻናለይ ተኸታተልቲ ሰብስክራይብ ምግባር ከይትርስዑ ላይክ ኮሜንት ሼር ምግባሩን ከይትርስዑ ምሳይ ስለ ጸናሕኩም ኣዝየ ዘመስግን ኣብ ቀጻላይ ብኻልእ መደብ ክንራኸብ ኢና ሰላም ኩኑ ይቐኒለይ